ምባል እንታይ ይመስለካ? ይቕሬታ ምባል ንነብስኻ ምሕረት ምእዛዝ ኮይኑ እዩ ዝስምዐኒ። ምኽንያቱስ እንድሕር ንሰብ በዲልካ ይቕረ ይኹንካ ደይትብሎ ኮይንካ ወይ ሕድገት እንድሕር ደይትገብረሉ ኮይንካ፣ ጽባሕ ንግሆ ከኣ ንስኻ ንፈጣሪ ሕድገት ክትልምኖ ኢኻ ወይ ይቕረ ክትሓቶ ኢኻ። ኣይቅበለካን እዩ ማለት እዩ። ይቕረ ኹንካ ምባል ንባዕሉስ ኣነ ብሓጺር መንገዲ ክገልጻ፣ ይቕረ ኹንካ ንሰብ ምባል ንነብስኻ ምሕረት ምእዛዝ ኢለ እየ ዝገልጾ ማለት እዩ። በጃኻ ንዕኡ ክትብል ይቕረ በለለይ። ሎሚ እኮ ንኣወዳት ካብ ሽሞም ንላዕሊ ብሩኸይ፣ ዓለመይ፣ ዝያዳይ ዝብል ቅጽል ስም እዩ ኬፍ ድህቦም። ኣነ ኸኣ ስለ ዘይፈለጥኩዎ ከም መሸፈኒ እየ ተጠቂመሉ። ብኸመይ ኢኻ ኩሉ ካባይ ከም ትረኽቦ ርግጸኛ ኮይንካ? ክንላለ ከለና ናተይ ምዃንኪ ነብሰይ ይነግረኒ ነይሩ እዩ። ኣታ ሄ፣ ተበራበሩ እባ። እዚኣ ፊልምና መን እያ ድንግል እንድያ ትብል። ሓንቲ ናይ ቤተ ክርስቲያን፣ ሓንቲ ኸኣ ኣብ ዓለማዊ ትንቀሳቐስ፣ ኣብ መንጎ ክልተ ጫፋት ዘሎ ዓለም እዩ ዘርኢ። ብሓፈሻ ኩሉ ሰብ ምስ ቀረብካዮ ኢኻ ትፈልጦ ባህርያቱ ማለት እዩ። ኪንዮ ጉርብትና ልበይን ክብረይን ከረክበካ ደልየ። ክብረት ሄዋን ቅድሚ ቃል ኪዳን ክደፍሮ ይደሊ። ንስኺ እውን ማዕረ ክንድዚ ትደፍሪ ኢኺ በልኩ። ጸገም እኮ የብሉን። ቦታ ኣሎ። ምኽንያቱ ኣነ መናብርቲ ንክኾን ፍቓደኛ ስለ ዝኾንኩ። ክሓስበኪ ኣለኒ ዋላስ ሓቂ ክዛረብ? ሓቂ እምበር ተዛረብ። ኦኬ። ኣነ ምስ ብዙሓት ኣወዳት ትዘውር ጓል መናብርቲ ክትኮን ስለ ዘይደሊ። ዝንካ መን ይውሳ፣ መን ይፈልጣ፣ ካብ ስማ ሓሊፉ እንውሽጣ። ነገር ሰብ ዋርሚ ምዋይ እምበር ናታ ኮይኑ ኣይኮነን ኣስቂጣ። ለለ።